ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ኣዝዩ ዘደንጹ ብዙሕ ኣገራሚ ብዛዕባ ኣምላኽ፣ ብዛዕባ ግብረ ሰዶም፣ ብዛዕባ ምስፍሕፋሕ እዚ ስነ ሓሳብ ናይ ሕጂ ናይ ጾታ ናይ ግብረ ሰዶም ኣብዚ ምዕራባዊ ዓለምን ከምኡ ድማ ናብ ኣፍሪካ፣ መራሕቲ ናይ ኣፍሪካ ኸ እንታይ ዓይነት ግብረ መልሲ ወይ ከዓ እንታይ ዓይነት ርእይቶን ሓሳብን እዩ ዘለዎም ብዛዕባ እዚ? ብፍላይ እዚ ምዕራባዊ ዓለም እቲ ሜይንስትሪም ሚድያ ዝበሃል እቲ ሚድያ ነዚ ናይ ግብረ ሰዶም ነገር ናብ ኩሉ ዓለማት ንኽኣቱ ዝገብርዎ ዘለዉ ጻዕርን ጸቕጥንሲ ዝገርም እዩ። ሕጂ ምናልባት እዚ ነገራት እዚ ኣብ ኣፍሪካ ብመራሕቲ እንታይ ዓይነት ተቐባልነት ኣለዎ? ገለ ገለ መራሕቲ ናይ ኣፍሪካ ብዛዕባ እዚ ተሓቲቶም እንታይ መሊሶም ክንርኢ ኢና። እዚ ድማ ከም ኣብነት ክኾነና ይኽእል። ቅድሚኡ ግን ብዛዕባ ኣምላኽ ኣብ ዓዲ እንግሊዝ ተገይሩ ዘሎ ኣገራሚ ፍጻሜ ክንርኢ ኢና። ላይክ ግበርዎ እዚ ቪድዮ፣ ክሳብ መወዳእታ ተኸታተልዎ፣ ብዙሕ ክትመሃሩ ኢኹም። በዚኣ ቀዳመይቲ ቪድዮ ክንጅምር ኢና። ክትግረሙ ኢኹም ድማ። Let's go. Let us pray. Our Father, sorry, not anymore, our non-gendered parent who art in heaven. That sound right to you? In a break with centuries of tradition, the Church of England is debating whether to stop referring to God as a he by introducing gender-neutral pronouns in prayers and hymns. ኣብ ዓዲ እንግሊዝ ወይ ከዓ እቲ ቤተ ክርስቲያን ናይ ዓዲ እንግሊዝ ዝበሃል ኣምላኽሲ፣ ኣምላኽ ንሕና ንፈልጦ ከም ንሱ ኣምላኽ ከም ሰብኣይ ኢና ንፈልጦ፣ ከም ወዲ ተባዕታይ፣ ናይ ደቂ ተባዕታይ ባህሪ ከም ዘሎ ኣብ ቅዱስ መጽሓፍ ከምኡ እዩ ተጻሒፉ ዘሎ። ነዚ ኣምላኽ ጓል ኣይኮነን ወይ ወዲ ወይ ጾታ የብሉን። ስለዚ ማእከላይ ጾታ ኣይ ጓል ኣይ ወዲ ክገብሮ። ስለዚ ነቲ ክርስቶስ ዝመሃረና ንኣብነት ኣቦና ኣብ ሰማይ ትነብር ንዝብል ኣቦና ንወዲ ተባዕታይ ስለ ዝኾነ ካልእ ጾታ ዘይፈሊ ኣምላኽ ኣብ ሰማይ ትነብር እናበሉ ከምኡ ጸሎት ገይሮም ዘይኮኑሲ ነዚ ኣብ ስነ መጎት እትዮሞ ብዛዕባኡ ዲስካስ ክገብሩ ጀሚሮም ኣለዉ። እዚ ማለት ብኻልእ ኣዘራርባ እቲ ኩሉ ኣብ ቅዱስ መጽሓፍ ሰፊሩ ዘሎ ብዛዕባ ኣምላኽ ነዚ ቤተ ክርስቲያን ኢኻ እኮ ዝበሃል። እቲ ዘገርም እኮ እዚ እዩ። እቲ ኣዝዩ ዘስካሕክሕ ኣብዚ እዋን ዘሎ እቲ ኣብ ቤተ ክርስቲያናት ይኹን ኣብ መራሕቲ ሃይማኖት ክመጽእ ከሎ እዚ ነገራት እዚ ብጣዕሚ ኢኻ ትስንብድ። ኣብ ተራ ሰባት ደሓን እኮ ክትብሎ ትኽእል ኢኻ። ስለዚ ቸርች ኦፍ ኢንግላንድ ማለት ነቲ ቤተ ክርስቲያን ናይ ዓዲ እንግሊዝ ዝውክል ኣካል ማለት እዩ። ብዛዕባ እዚ ዲስካስ ዝገብር ከም ዘሎ ፒረስ ሞርገን ኣብ ናቱ መደብ ኣቕሪብዎ ነይሩ። ብዓብዩ እውን ዲስካስ ዝገብርሉ ነይሮም ኪላታት ቀሪቡ ማለት እዩ። እዚ ምናልባት ኣብ ምዕራባዊ ዓለም ዘሎ እዩ። ኔክስት፣ ነዚ ነገር እዚ ናብ ኣፍሪቃ ንምእታው ንመራሕቲ ኣፍሪቃ ብምዕራባውያን ሚድያ ክሕተቱ ከለዉ ክንርኢ ኢና። ሰለስተ መራሕቲ ድማ ክንርኢ ኢና። ናይ ሰለስቲኦም መልሲ ድማ ክገርመና እዩ። Let's go now. መጀመርያ መራሒ ናይ ኬንያ ኣብ CNN ንዝተሓተቶ ኣማን ፖር ትበሃል ጋዜጠኛ ክትሓቶ ከላ ዝሃቦ መልሲ ክንርኢ ኢና። Will a Ruto administration crack down, like many other leaders in Africa, on the homosexual LGBTQ community, or will you allow them their human rights and their civil rights? ነቲ ናትካ ምሕደራ ትብሎ ኣላ ነዚ ፕሬዚደንት ናይ ኬንያ፣ ናትካ ምሕደራ ከምቲ ቅድሜኻ ዝነበረ ፕሬዚደንት ነቶም ግብረ ሰዶማውያንሲ ከጥቅዖምን ክኽልክሎምን መሰሎም ክኸልእን ድዩ ወይስ ንዓታቶም ከ ናጻ ክገብረሎም እዩ ብምባል ምስቲ ቅድሚኡ ዝነበረ ፕሬዚደንት ኣነጻጺራ ሕቶ ተቕርበሉ ኣላ። እንታይ ኢሉ ክምልስ እዩ ንስማዕ። I think on that subject, President Kenyatta was spot on. We do not want to create a mountain out of a molehill. This is not a big issue for the people of Kenya. When it becomes a big issue for the people of Kenya, the people of So እንታይ ይብላ ኣሎ ኣብዚኣ ነጥቢ እዚኣ? ኣነ ምስቲ ቅድመይ ዝነበረ ፕሬዚደንት ኬንያታ ልክዕ ምስ እየ ዝሰማማዕ። እዚ ጸገም እዚ ንዓና ንኬንያውያን ዝትንክፍ ወይ ዝጸሉ ኣርእስቲ ኣይኮነን። ንእሽተይ ጻጸ ክንዲ ጻጸ ኣርእስቲ ኣልዒልኩም ክንዲ ጎቦ ጌርኩም ዲስካስ ኣይትግበሩልና። ስለዚ ፕሬዚደንት ኬንያታ ኣብዚ ነጥቢ እዚ ትኽክል እዩ ነይሩ። ኣነ እውን ምስ ኣለኹ። እዚ ጸገም እዚ ህዝብና ወይ ከዓ ምስቲ ኣነባብራና ዝኸይድ ኣይኮነን እናበለ ክገልጸላ እዩ ንስማዕ። Kenya will make a choice. As it is now, we are grappling with 5 million young people who do not have jobs, 4 million people who are hungry, and that is my concern. That is the focus of the people of Kenya at the moment. When the issue you have discussed about homosexuality and the rights of LGBT will come, the people of Kenya will make a choice and we will respect the choice. ነዚ ቪድዮ ትርእዩ ዘለኹም ጽምኢ ናይ ፍልጠትን ዕቤትን ከም ዘለኩም ይርድኣኒ ኣሎ። እምበኣር ስቴፕ ባይ ስቴፕ ናብቲ ትደልይዎ ዕቤት ከብጽሓኩም ዝኽእል ፕሮግራም ከም ዘለና ትፈልጡ ዶ? ኣብ ቁጠባኹም ዕቤት ንኽትገብሩ ምሂሩ ናብ ስጉምቲ ክወስደኩም ዝኽእል ትምህርቲ ናይ ስቶክ ማርኬት ኣለና። ከምኡ እውን ነዚ ናይ ሎሚ ቴክኖሎጂ ተጠቒምኩም ክእለት ናይ ኮምፒውተርኩም ድዩ፣ ከምኡ እውን ክእለታት ናይ ቪድዮ ኤዲቲንግ ንኸተመሓይሹ ክሕግዘኩም ዝኽእል ብክኢላታት ዝተቐረበ ቀሊል ንኽትመሃሮን ንኽትጥቀመሉን ክሕግዝ ዝኽእል ኮርስ እውን ኣለና። ኦንላይን ቢዝነስ ክትጅምሩ ተደሊኹም እውን ምሂሩ ናብቲ ቢዝነስ ከብጽሓኩም ዝኽእል ፕሮግራም ከም ዘለና ክሕብረኩም ይደሊ። እምበኣር ሓበሬታ ዘድልየኩም ካብ ዌብሳይትና ወሲድኩም ናብቲ ትደልይዎ መንገዲ ክትከዱ ስጉምቲ ወሲድኩም ክትብገሱ ብትሕትና ይሓተኩም። Thank you very much. So እንታይ ኢሉ ይምልሰላ ኣሎ? ንሕና ኣብ ኬንያ ሽቕለት ኣልቦነት፣ ድኽነት፣ ካልእ ዓበይቲ ብድሆታት ኣለውና። ንዓታቶም ቀዳምነት ጌርና ዳ ክንሰርሕ እየ ዝደሊ እምበር፣ እዚ ንስኺ ተልዕልዮ ዘለኻ ኣርእስቲ ንዓና ኣገዳሲ። ኣብዚ ክትጥንቀቑ ዘለኩም ሲ ዲፕሎማት እዩ። ፕሬዚደንት ማለት ንኩሉ ዓይነት ብዘይጸሉ መንገዲ ክምልስ ዘለዎ። ኣብ ፓብሊክ እውን ከምኡ ኢሉ ብምዝራቡ ግን ክሳብ ክንደይ ተሪር ውሳነ ምዃኑ እዩ ዝፍለጥ። በዚ ከምዚ ዓይነት ዘረባ ብዙሕ ዋጋ እዩ ዝመጾም ኣፍሪካውያን መራሕቲ። ምኽንያቱ እዞም ግብረ ሰዶማዊ ብርቱዕ ሓይሊ እዩ ዘለዎም ኣብ ካምፓኒታት፣ ኣብ ብዙሕ ጽላታት ኣለዉ፣ ኣብ ፖለቲካ እውን ብዙሕ ኢድ እዩ ዘለዎም። ስለዚ ከምዚ ዓይነት ግብረ መልሲ ምሃብ ኣብ ኢንቨስትመንት ይኹን ኣብ ካልእ ጽልዋ ከምጽእ ይኽእል እዩ። ግን ኣምላኽ ከኣ ኣብ ናቱ መርገጺ ደው እንድሕር ኢልካ ብኻልእ መንገዲ ከኣ ክረድኣካ ይኽእል እዩ። ስለዚ እዚ ቀዳማይ መልሲ ፕሬዚደንት ናይ ኬንያ እዩ። ኔክስት ፕሬዚደንት ናይ ላይቤርያ ኸ እንታይ መሊሳ ክንርኢ ኢና። ምኽንያቱ እዚ ነገራት እዚ ብዕቱብ ክረኣየሉን ክሕሰበሉን ዝግብኦ ነገር እዩ። Let's listen to ፕሬዚደንት ናይ ላይቤርያ። Madam President, Africans don't play games, man. Listen to this. Madam President, what's your position on decriminalising homosexual acts in Liberia? I've already taken a position on that, that we're not going to sign any such law. You won't sign any law to decriminalise? I won't sign any law that has to do with that area, none whatsoever. We like ourselves just the way we are. So So እንታይ ትሓታ ኣላ? ኮለል እያ ተብላ ዘላ። ዝኾነ ይኹን ሕጊ ንግብረ ሰዶማውያን ንኸይብደሉ ወይ ዓመፅ ኣብ ልዕሊኦም ወይ ዝኾነ ይኹን ተነፅሎታት ከየጋጥሞም ዝኽልክል ሕጊ ትሓስብሉ ዘለኺ ኢላታ። ብዛዕባ እዛ ርእሲ እዚ መርገፂ ንፁር እዩ። ነዚ ዝትንክፍ ዝኾነ ይኹን ዝገብሮ ምኽንያት የብለይን። ቅድሚ ሕጂ እውን ገሊፀ እየ ትብላ ኣላ። ስለዚ እናተጠዋወየት ትሕቶ ረይዎ ግርም እዩ ዝብላ። To do with that area, none whatsoever. We like ourselves just the way we are. ከምኡ ድማ ንሕና ከምቲ ንሕና ከም ባህልናን ከም ክብርታትናን ከም ሕብረተሰብናን ክንነብር ደኣ እምበር በቲ ንሶም ትደልይዎ ኣይኮናን ንኸይድ ዝዓይነቱ መልሲ ትህብ ኣላ። So in essence, homosexuality for two gay men under the books is illegal in Liberia. We've got certain traditional values. ብኻልእ ኣዘራርባ ክልተ ደቂ ተባዕትዮ ጾታዊ ርክብ ክገብሩ ወይ ከዓ ዝምድናታት ንኽፈጥሩ ሲ ብሕጊ ናይ ላይቤርያ ገበን እዩ ይበሃል ኣሎ። ከመይ እዩ እዚ ኢላ ምስ ሓተተታ ንራያ። Is illegal in Liberia. We've got certain traditional values in our society that we'd like to preserve. So you're saying ንሕና ከም ህዝቢ ከም ሕብረተሰብ ኣለና ክብርታትን ባህልን ኣነባብራን፣ እዚ ድማ ክዕቀበልና ኢና ንደሊ ትብላ ኣላ። ስለዚ እቲ ኣገይን ፕሬዚደንታት እዮም እዚኣቶም፣ ፖለቲከኛታት እዮም፣ እሩም ዘረባ እዮም ክዛረቡ ዘለዎም፣ ኩሉ ስምዒታቶም ክገልጹ ማለት እዩ። So you're saying you wouldn't decriminalise that current law? I've just said to you, we're going to maintain our traditional values. So ደጊማ ኣገይን ንሕና እቲ ጥንታውን ባህላውን ኣነባብራና ክንዕቅብ ደኣልና እምበር ንዘየለ ጸገማት ክንገብር ኣይኮናን ትብል ኣላ። ሳልሳይ ፕሬዚደንት ናይ ኣፍሪካ ብዛዕባ እዚ ኣርእስቲ ዝበሎ ቅድሚ ምስማዕና ካልእ ኣርእስቲ እዚ ግብረ ሰዶማውነት ከመይ ኢሉ ኣብ ቤተ ክርስቲያናት ኣትዩ ከም ዘሎ ከዓ ክንርኢ ኢና ማለት እዩ። God is gay. God is a lesbian. God is trans. God is gender non-binary. God is straight. God is cisgender. God is black, God is white, God is Middle Eastern, God is Asian, God is differently abled mentally and physically, God is able-bodied. God is you, and you are God because you are a reflection of God's divine image. So እዚ ትሪእዎ ዘለኹም ከ እንታይ ይብል ኣሎ? ኣምላኽ ኩሉ እዩ። እዚ ኣምላኽ ግብረ ሰዶም ክኸውን ይኽእል፣ ኩሉ ዓይነት ክኸውን ይኽእል፣ ኩሉ ዓይነት ተኽእሎታት ኣምላኽ ከምኡ እዩ። ምኽንያቱ ሰብ ነፀብራቕ ናይ ኣምላኽ ስለ ዝኾነ፣ ብናይ ኣምላኽ ሓይሊ ስለ ዝተፈጠረ ይብል ኣሎ። እዚ እዚታት እዩ እቲ ክሳብ ክንደይ ሕንፍሽፍሽ ናብቲ ሕብረተሰብ ዝእትዉ ዘለዉ። ኣገይን ብኩሉ መዳይ እዩ ዝመፅእ ዘሎ ኣብ ቤት ትምህርትታት ከምኡ። እዚ ትሕዝቶታት እዚ ስለምንታይ ተምፅኣና ኣለኻ? ንሕና ገለመለ ንስኻ ኣይትርእዮ እንተለኻ ምናልባት ንዓኻ የገድሰካ ንኸውን። ደቅኻ ግን ኣብ ቲክቶክን ደቅና ደቂ ጓልኪ ወድኺ ግን ኣብ ቲክቶክ ይኹን ኣብ ካልእ ፕላትፎርም ነዚኦም ክሰምዑ ዝኽእሉ፣ ኣብ ቤት ትምህርቶም ካብ መዕርኽቶም ገለ ክሰምዕዎ ይኽእሉ። ንስኻ ስለ ዘይሰማዕካዮ፣ ንስኻ ስለ ዘይፈለጥካዮ፣ ንዓኻ ስለ ዘይጸለወካ ነቶም ዝመፁ ዘለዉ ወለዶ ኣይጸልዎም ማለት ኣይኮነን። ንሕና ከም ዓበይቲ፣ ከም መንእሰያት፣ ከም ወለዲ ነዚ ፈሊጥና ኣስተውዒልና እንታይ ይግበር ኣሎ ፈሊጥና እንተጸኒሕና ንደቅና መንገዲ ንምትሓዝ ክንሕግዝ ንኽእል ኢና። እዚ ጸገማት እዚ ኣብ ከምዚ ሓደ ሰብ ዝብሎ ዘሎ ወይ ንእሽተይ ተቐልቂሉ ዘሎ ከይመስለኩም፣ ኣዝዩ ኣብ ላዕሊ ደረጃ በፂሑ ዘሎ እዩ። ከምዚ ሓደሽቲ ነገራት ዝቀላቐል ዘሎ ነገራት ከይመስለኩም፣ ሕሉፍ ሓሊፍዎ ኣብ ቤተክርስትያናትን ኢቭን ኣብ ቤተክርስትያናት ኣብ ገለገለ ቤተክርስትያናት ዓው ኢልካ ክዝረብ ተጀሚሩ ዘሎ እዩ። ከምቲ ኣብ ብቕድሚት ዝረኣናዮ ኢቭን መራሕቲ ናይቲ ቤተክርስትያን ኣምላኽ ወዲ ኣይኮነን ወይ ከዓ ተባዕታይ ኣይኮነን ዝብል ዘረባ ክዛረቡ ጀሚሮም ኣለዉ። So እዚ ወዲ እዝን ብቐሊሉ ክረአን ክሕለፍን ዝግብኦ ከም ዘይኮነ። ሕጂ ናብታ ሳልሳይ ፕሬዚደንት ናይ ኣፍሪካ ተሓቲቱ ብዛዕባ እዚ ዝመለሰሉ ድማ ክንርኢ ኢና። ላይክ ግበሮ እዚ ቪድዮታት እዚ ፕሊዝ። እዚ ሚድያ ንከምዚ ዝፈቱ ኣይኮነን፣ ግን እዚ ንሕብረተሰብና ክጠቅም ይኽእል እዩ። ሰሚዕና ኣስተውዒልና ንክንከይድ ማለት እዩ። Uganda is requesting to have a meeting with you. ኣብ ኡጋንዳ እዩ ንፕሬዚደንት ናይ ኡጋንዳ ሕተት ኣሎ። The gay community in Uganda is requesting to have a meeting with you. Would you give them an ear in regard? The homosexuals in Uganda, they are requesting to have audience with you. እዚኣ ሰዓትና ኣይውን ነቲ ፕሬዚደንት ናይ ኡጋንዳ ሲ እቶም ግብረ ሰዶማውያን ኣብ ኡጋንዳ ዘለዉ ኮሚኒቲ ሲ ምሳኻ ርክብ ክገብሩ፣ ምሳኻ ክራኸቡ፣ ከም ሰብ ማለት ምሳኻ ክመያየጡ ሲ ሓቲቶም ኣለዉ ኢላቶ ሲ እንታይ ኢልኪ ኢልዋ ሲ ምሳኻ ክራኸቡ ሓቲቶም ኣለዉ ዝበለቶ ትሪእዎ ኣለኹም። They are requesting to have audience with you. Yeah. So they say, no, hold on. ወላ ሓንቲ ኣይመለሰን፣ ስሒቑ ወዲእዎ፣ ግን እቲ መልሲ ንፁር እዩ። ስለዚ እዚ ኩነታት እዚ ጌና ፈተነታት ከም ዘሎ የለን ኣይንብልን ኢና። ሰባት ክህልዉ ይኽእሉ እዮም። ከም ሕብረተሰብ ኣብ ዝተፈላለየ ፅፍሕታት ተቐባልነት ክረክብ ተጀሚሩ፣ ግን እዚ ነገራት እዚ ኣብ ሕብረተሰብና እውን ፀገም ክፈጥር ይኽእል እዩ። ዝያዳ ንሕጂ ከማይን ከማኻትኩም እዚኦም ካብ ኤርትራ ዝመፃና ኣይብልን እየ። ኣብቶም ናእሽቱ ወለዶ ግን ኣብዚ ሚድያ ብብዝሒ ስለ ዝሰምዕዎ ዘለዉ ሓንጎሎም ከይጥምዝዞም ንሕና ፈሊጥና እቲ ዘድሊ መንገዲ ከነትሕዝ ሓላፍነት ክንወስድ ክሕግዘና ይኽእል እዩ። ኣብ መወዳእታ እዚኣ ኣዝያ ኣገዳሲት ክፋል ብዛዕባ ኣምላኽ ኢና ክንርኢ። ንሳ ድማ ብጣዕሚ እያ ተገርመኒ፣ ቢኮዝ ኣምላኽ ኣሎ ዶ የለን ንዝብል ሕቶ ኩሉ ግዜ ኣካታዕን ኣዛራብን ኣብዚ ሕጂ ዘበን ማለት እዩ። ገለ ካብቶም ብሪልየንት ርእስታት ናይ ዘበንና ድማ ኢላን ማስክ እዩ። ብዛዕባ እዛ ርእሲ ተሓቲቱ እንታይ መሊሱ ክንርኢ ኢና። In God. And he said, Well, something created the universe, or the universe is, you know, here. How did it come to be? You could say whatever caused the universe to come to be is God, or is to expand consciousness, better able to answer the questions of, like, what is the meaning of life? What is the nature of the universe? Like, how do molecules have consciousness from a bunch of hydrogen gas to, and then an assemblage of complex molecules like ourselves that can feel and talk and think? I mean, just if you leave hydrogen out long enough, it starts talking to itself, basically. እንታይ ይብል ኣሎ? Is one of the really ኢሎን ማስክ ሲ ሓደ ካብቶም I don't know ካብ ኣምላኽ ዝፈጠሮም ርእሲ maybe top 1% ጥራይ ዘይኮነስ maybe ኣብ ቶፕ 10 ክስራዕ ዝኽእል እዩ። ቶፕ 1 ተደይብልና ኣዝዩ ፍሉይ ሓንጎልን ተውህቦን ዘለዎ ፍጥረት እዩ። ብዛዕባ ኣብዛ ዓለም ዘሎ ጥራይ ዘይኮነስ ኣብ ካልእ ዓለም ፕላኔታት ዘሎ ብዛዕባ ንደቂ ሰባት ናብ ማርስ ክወስድ መንግስታት ዘይከኣልዎ ክገብር ዝደናደን ዘሎ ጥራይ ዘይኮነስ፣ ብሓሳብ ዘይኮነስ ብተግባር ዘርኢ ዘሎ ጂኒየስ ናይ ዘበንና እዩ። ብዛዕባ ኣምላኽ፣ ኣምላኽ ኣሎ ዶ ትብል ኢሎም ምስ ሓተትዎ፣ "Look at this universe" ኢልዎ። ኩሉ እዚ ዩኒቨርስ፣ እዚ ኩሉ ፕላኔታትን እዚ ንሕና ኣብ መሬት ንሪኦ ዘለና ዘይኮነሲ፣ እዚ ኩሉ ዕቤት ናይ ዓለም፣ እዚ ዓለም ንነብሮ ዘይኮነስ ዩኒቨርስ ተሪኻሲ ካበይ መፅዩ? መን ኣምፅእዎ? ካብ ገለስ መፅዩ ኣሎ? እንታይ እቲ መበገሲ? እዚ ኢልካ ክትሓስብ ተጀሚርካ ግድን ገለ ነገር ሰራሒ ክህሉ ኣለዎ። እዚኣ ንብረት እዚኣሲ ካብ ሰማይ መፅያ ኢልካ ክትኣምን ኣይትኽእልን ኢኻ። ካብ ዜሮ መፅያ ክትብል ኣይትኽእልን ኢኻ። ሰራሒ ኣለዎ። ዝኾነ ስራሕ ሰራሒ ኣለዎ። ዝኾነ ፍጥረት ፈጣሪ ኣለዎ ብምባል ንኸነስተውዕል፣ ኣምላኽ ኣሎ ገለገለ ምባል ዘይኮነሲ ብዕምቆት ክትሓስብ ተጀሚርካ፣ ገለገለና ንሕና እኮ ሓቂ ከም ሰባት ንኢሎን ማስክ ኣውፂና፣ ከም ገለ ሰባት ግን እዚኣ ንብረት እዚኣ ከመይ ኢላ ተሰሪሓ ንክትርድኣና እውን ከባድ እያ። ግደፍ ኣምላኽ ከመይ ኢሉ ይሰርሕ ንክንፈልጥ። So መጀመርያ እቲ ብዛዕባ ኣምላኽ ክትመራመር ከለኻ ደረጃ ኣተሓሳስባኻ ፍልጠትካ ምምዛኑ ኣገዳሲ እዩ። ምስዚኣ ትኸይድ ድማ ነዚ ናይ ኣምላኽ ነገር ትገልጽ ሓንቲ ፊልም ኣላ። ካባ ንእሽተይ ቆሪጹ ክገልጽ ከሎ ክንሰምዓ ኢና። Gravity were slightly more powerful. እዚ ቆልዓ እዚ፣ ስሞል ችልድረን እያ ትብል፣ ኣማና ኣምላኽ ኣይኮነን፣ ኣምላኽ የለን በሃሊ እዩ። ግን ስነ ሓሳብ ናቱ ንስምዓዮ እንታይ ይብላ ኣሎ። Did you know that if gravity were slightly more powerful, the universe would collapse into a ball? I did not. Also, if gravity were slightly less powerful, the universe would fly apart and there'd be no stars or planets. Where are you going with this, Sheldon? It's just that gravity is precisely as strong as it needs. ኣዲኡ ኣዝያ ኣማኒት ናይ ኣምላኽ እያ፣ ንሱ ግን ኣይኣምን እዩ ነይሩ። ፍሉይ ርእሲ ከም ዘለዎ ይሰርሕ። ሕጂ እንታይ ኢልዋ? ግራቪቲ ማለት እዚኣ ነገር እዚኣ እንተ ፈኒኻያ መሬት ትወርድ። እንታይ ይስዕባ ኣሎ? ግራቪቲ፣ ፎርስ ኦፍ ግራቪቲ ይበሃል። እዚ ሓይሊ እዚ ካብታ ተዋሂብዎ ዘሎ ንእሽተይ እንተዝዓቢ ወይ እንተዝንእስ ነይሩ፣ እዚ ዓለም ምሉእ ከም ዘለዎ ኣይምኾነን። እንተዝንእስ ነይሩ ፋሕፋሕ ኢሉ ምጠፍአ፣ እንተዝዓቢ ነይሩ ከዓ ኮላፕስ ምገበረ፣ ምተጨፋለቐ ይብል ኣሎ። ስለዚ እቲ ሓይሊ ናይ ግራቪቲ ሲ ኤግዛክትሊ ፕሪሳይስሊ ከምቲ ክኾኖ ዝግብኦ ጥራይ ኮይኑ ዘሎ ይብላ ኣሎ። ኣይፈልጥን እየ ነይረ፣ ትፈልጢ ዶ ነይርኪ ይብላ ኣሎ። ኣይፈልጥን እየ ትብሎ ኣላ። ናበይ ገጹ ክኸይድ ይደልዩ ትሓቶ ኣላ። Where are you going with this, Sheldon? It's just that gravity is precisely as strong as it needs to be. And if the ratio of the electromagnetic force to the strong force wasn't 1%, life wouldn't exist. What are the odds that would happen all by itself? Why are you trying to convince me to believe in God? You don't believe in God. I don't, but the precision of the universe at least makes it logical to conclude there's a creator. ሰዓት ኣረቢ ኩሉ እዚ ተፈጥሮ እንተሪኢኻዮ እንተስተውዒልካዮ፣ ዋላ ኣምላኽ የለን ኢለ ይኣምን እንተለኹ ኣምላኽ ኣሎ ንኽብል ዝግድድ ምኽንያት እዩ ዝፈጥረለይ ብምባል ኣዝዩ ኣገራሚ ዘረባ ገይሩ የብላ። ስለዚ ንተፈጥሮ ብምምልካት ጥራይ ኣምላኽ ኣሎ ድዩ የለን ንኽትፈልጥ ትኽእል ዝብል መልሲ ሂብዋ ኣሎ ማለት እዩ። So again እዚ ነገራት እዚ ኩሉ ርድኢትና ኣብ ኣምላኽ ካብ ብሃዋህው ዘይኮነ ብዕምቆት ክንፈልጦን ክነስተውዕልን፣ ኩሉ እዚ ነገራት እዚ ድማ ኣስተኻኺልና ንክንፈልጦ ክትሕግዘና ኢለ። ላይክ ግበርዋ፣ ናብ ካልኦት ክትበፅሕ ድማ ሼር ግበርዋ። ናትኩም ርእይቶ ናትኩም ሓሳባት ኣብ ኮሜንት ክፅበየኩም እየ እናበልኩ ኣብዚ ክውዲ ኣብ ካልእ ክሳብ ንራኸብ ደሓን ኩኑ ብለኩም። ፀፅቡቑ። ቻው። ኣብዚ ዘበን እዚ ዕዉት ንኽትከውን ሰለስተ ኣገደስቲ ነጥብታት የድልዩና። መጀመርያ ሰሪሕካ ገንዘብ ምምፃእ ጥራይ ዘይኮነስ ነቲ ዘምፃእናዮ ገንዘብ ብኣገባብ ሒዝና ብኣገባብ ከነወፍሮ ክንክእል ኣለና። እዚ ድማ ስቶክ ማርኬት ከም ቀዳማይ ምርጫ እዩ ዝመፅእ። ምኽንያቱ ብውሑድ ገንዘብ ናብ ዝለዓለ ዕቤት ክንከይድ ስለ ንኽእል ብውሑስ መንገዲ ፈሊጥና ኣለሊና እንተኸይድና ነዚ ዝሕግዝ ፕሮግራም እውን ኣለና። እቲ ካልኣይ ኣብ ክንዲ ነቲ ደሞዝካ ክትዕቢ ተወሳኺ ስራሕ ትገብር ተወሳኺ ክእለታት ንክትሃንፅ ክትብገስ ኣለካ። ምኽንያቱ ክእለታትካ እንተዓብዩ ኣታዊታትካ ክዓቢ ስለ ዝኽእል። ስለዚ ኣብ ትርፊ ግዜና ክንመሃርን ክንዓብን ክንክእል ኣለና፣ ኣብቲ ንኸዶ ጉዕዞ ክሕግዙና ዝኽእሉ። እቲ ሳልሳይ ድማ ሓድሽ ምንጪ እቶት ክኾነና ዝኽእል ቢዝነስ ክንሃንፅ ኣለና። እዚ ድማ በቲ ዝተምሃርናዮ ክእለት ክኸውን ይኽእል፣ በቲ ኣብ ሆቢ ናትና ዝተመርኮሰ ክኸውን ይኽእል። ነዚ ንክንገብር ክሕግዝ ዝኽእል ብዙሕ ፕሮግራማት ኣብ ድራር ህይወት ቀሪብናልኩም ኣለና። ምስ ኩነታት ናይ ህይወትኩም ብዝሰማማዕ ከድልየኩም ዝኽእል ኮርስ ወሲድኩም ናብ ዕቤት ንክትብገሱ ድማ ብትሕትና ይፅውዓኩም። Thank you.